ረቢ ስብሓነሁ ወተዓላ እዚ ባብ እዚ እንድሕር ደኣ ፈቲሑልካ፣ ንስኻ መኽሰብ ናይ ኣዱንያን ናይ ኣኼራን ሒዝካ ትርከብ ማለት እዩ። بسم الله الرحمن الرحيم. الحمد لله رب العالمين، والصلاة والسلام على رسوله الأمين، وعلى آله وصحبه وسلم تسليما كثيرا. ክቡራት ኣሕዋት፣ ሕጂ ዝዛረበሉ መውዱዕ ዓቢ መውዱዕ እዩ። ንሱ ኸኣ ኣሕዋተይ እንታይ እዩ? ብዛዕባ ኣዱዓ፣ ብዛዕባ ዱዓ እየ ክዛረብ። ዱዓ ኣሕዋት፣ ረቢ ስብሓነሁ ወተዓላ እዚ ባብ እዚ እንድሕር ደኣ ፈቲሑልካ፣ ንስኻ መኽሰብ ናይ ኣዱንያን ናይ ኣኼራን ሒዝካ ትርከብ ማለት እዩ። ድሕር ደኣ ርኢናዮ ኣሕዋት፣ እቶም ዓበይቲ ፍቱዋት ናብ ረቢ ስብሓነሁ ወተዓላ ዝኾኑ ፍጡራት ከይተረፉ፣ ረቢ ስብሓነሁ ወተዓላ እዚ ነገር እዚ ብምግባሮም ረቢ ስብሓነሁ ወተዓላ ንኢድዎም ኣብ ቁርኣን። ከምኡ እውን ካብ ረቢ ስብሓነሁ ወተዓላ እቲ ዝደልይዎ ነገር ብምንታይ ገይሮም ይረኽብዎ ነይሮም? ብዱዓ ገይሮም ይረኽብዎ ነይሮም እዞም ሰባት እዚኣቶም። ወላ እውን እንታይ ክብለኩም ሕጂ፣ እንድሕር ደኣ ሓደ ሰብ እቲ ዱዓ ዝገብሮ፣ እንታይ ዓይነት ዱዓ እየ ዝገብር እንድሕር ደኣ ኢሉ፣ እንታይ ዓይነት ዱዓ ትገብር? ኩሉ ዓይነት ዱዓ ግበር። እንድሕር ደኣ ርኢናዮ ነቢላህ ሱለይማን ዓለይሂ ሰላም እንታይ ኢሉ ዱዓ ገይሩ ናብ ረቢ ስብሓነሁ ወተዓላ? ስምዕዎ እሞኒ፣ ረቢ ስብሓነሁ ወተዓላ ኣብ ቁርኣን ክብለና እንከሎ እንታይ ኢሉ? ኢሉ ነቢላህ ሱለይማን፣ "رب هب لي ملكا لا ينبغي لأحد من بعدي." ኣንታ ጎይታይ፣ ንዓይስ እንታይ ሃበኒ? ንግስነት ሃበኒ። ከምዚ ንግስነት እዚ ካልእ ሰብ ደይረኽቦ ድኾነ፣ ብጀካ ንዓይ ንኻልእ ደይወሃብ ድኾነ ንግስነት ሃበኒ ኢሉ ንረቢ ስብሓነሁ ወተዓላ ዱዓ ገይሩ ማለት እዩ። ድሕር ደኣ ርኢናዮ ካልኦት ኣንብያ ድማ ኩሎም ናብ ረቢ ስብሓነሁ ወተዓላ ክቀራረቡ እንከለዉ ብምንታይ ገይሮም ይቀራረቡ ነይሮም? በዚ ዱዓ እዚ ገይሮም ይቀራረቡ ነይሮም ናብ ረቢ ስብሓነሁ ወተዓላ። ድላዮም ካብ ረቢ ስብሓነሁ ወተዓላ ብምንታይ ይጠልቡ ነይሮም? ብዱዓ ገይሮም ካብ ረቢ ስብሓነሁ ወተዓላ ድላዮም ይጠልቡ ነይሮም። ንሕና ኸ መን ኢና ኣሕዋተይ? ንሕና እንታይ ኣለና? ደለና ነገር የብልናን። እንታይ ዒባዳ ኣለና? እንታይ መንዚላ ኣለና? እንታይ ቦታ ኣለና ኣብ ረቢ ስብሓነሁ ወተዓላ? ብጀካ እታ ዓባይ ሚና ዝሃበና ረብና ስብሓነሁ ወተዓላ፣ ዓባይ ንዕማ ዝሃበና ረብና ስብሓነሁ ወተዓላ፣ ንሳ ኸኣ እታ ኢማን ብእኡ፣ ላኢላሃ ኢለላህ፣ ካልእ ዝገበርናዮ ነገር ዋላ ሓንቲ የብልናን። እንተ ደኣ እቶም ዓበይቲ ኣንብያ ከይተረፉ ናብ ረቢ ስብሓነሁ ወተዓላ ዱዓ ገብሩ ነይሮም ድላዮም ንኽረኽቡ፣ ንሕና ምን ባቢ ኣውላ እንታይ ክንገብር ይግብኣና ማለት እዩ? እንድሕር ደኣ ድላይካ ነገር ደሊኻ ናብ ረቢ ስብሓነሁ ወተዓላ ኢድካ ሓፍ ከተብል ይግብኣካ። ኢድካ ሓፍ ከተብል ይግብኣካ። ወሊዛሊካ ነቢ ዓለይሂ ሰላቱ ወሰላም ኣብ ሓዲስ እንታይ ኢሎምና? ኢሎም፣ "الدعاء هو العبادة." ዱዓ እኮኒ ኢሎም፣ ንሱ እዩ እቲ ዒባዳ ኢሎም ኣነቢ ዓለይሂ ሰላቱ ወሰላም። ንሱ እዩ እቲ ተውሒድ ናይ ረቢ ስብሓነሁ ወተዓላ ኢሎምና ኣነቢ ዓለይሂ ሰላቱ ወሰላም። ወሊዛሊክ ኢዛ ረኣይና ነቢይላህ ዓለይሂ ሰላቱ ወሰላም ብዙሕ ኣሓዲስ ንርኢ፣ ከመይ ገይሮም ዱዓ ይገብሩ ከም ዝነበሩ ነቢ ዓለይሂ ሰላቱ ወሰላም ክንደይ ኣስተምህሮ ሂቦምና። ኣነ እንታይ እየ ክብል? ኣብሽር ያ ዓብደላህ፣ ኣንታ ሓወይ፣ ኣብሽር፣ ረቢ ስብሓነሁ ወተዓላ እንድሕር ደኣ ኢድካ ሓፍ ኣቢልካ እንድሕር ደኣ ለሚንካዮ፣ ድላይካ ከንጥበልካ እዩ ረብና ስብሓነሁ ወተዓላ። ንምንታይ? ኣነቢ ዓለይሂ ሰላቱ ወሰላም እንታይ ኢሎምና? ረቢ ስብሓነሁ ወተዓላ ኮኒ ኢሎም፣ እንድሕር ደኣ ሓደ ሰብ ኢዱ ሓፍ ኣቢሉ ንረቢ ስብሓነሁ ወተዓላ ለሚንዎ፣ ረቢ ስብሓነሁ ወተዓላ ሓያ ይገብር ኢሎም። ኣላሁ ኣክበር። ረእዩሞ ኣሕዋተይ፣ ሓያ ይገብር ረቢ ስብሓነሁ ወተዓላ። የስተሒ እንታይ ክገብር? እታ ኢድካሲ ጥርሓ ንኽመልሳ ረብና ስብሓነሁ ወተዓላ ሓያ ይገብር ኢሎምና ኣነቢ ዓለይሂ ሰላቱ ወሰላም። ከምዚ ካብ ኮነ ኣሕዋት፣ እንታይ ደይ ንደሊ ንሕና? ናይ ኣዱንያና፣ ናይ ደቅና፣ ናይ ኣሕዋትና፣ ናይ ኣቦና፣ ናይ ኣዴና፣ ናይ ዓድና፣ ናይ ኩሉ ነገር ሓጃት ኣለና። ኣብዚ ኩሉ ሓጃት እዚ እንድሕር ደኣ ደሊኻዮ እንታይ ክትገብር ይግብኣካ? ናብ ረቢ ስብሓነሁ ወተዓላ ኢድካ ሓፍ ኣቢልካ ክትልምን ይግብኣካ። ኣላህ ስብሓነሁ ወተዓላ ድማኒ ኣብሽር፣ እቲ ትደልዮ ነገር ክህበካ እዩ። ተስፋ ናብ ረቢ ስብሓነሁ ወተዓላ ሙሉእ ብሙሉእ ክትገብር ይግብኣካ። ንስኣል ኣላህ ስብሓነሁ ወተዓላ ኣን ዩልሂመና ሩሽደና። ረቢ ስብሓነሁ ወተዓላ እዚ ነገር እዚ ሲ ዓቢ ነገር ብምዃኑ ረቢ ስብሓነሁ ወተዓላ ናብኡ ይምርሓና፣ ነዚ ነገር እዚ ዝያዳ የፍልጠና፣ ናብኡ ሓንጎፋይ የብለና እንዳበልና እዛ ንእሽተይ ዘረባና እዚኣ በዚ ንዓጽዋ። ወሰለላሁ ወሰለም ዓላ ነቢይና ሙሐመድ ወዓላ ኣሊሂ ወሰሕቢሂ ወሰለመ ተስሊመን ከሲራ።